እምበኣርና ኢሎም ዓንቲ ፊልምና ጅምር ሾንግ ዝተባሃለት ካብ ማእኸል ከተማ ርሕቕ ትነብር ዝነበረት ጓል ሓደ ምሸት ንገዛኣ እናተመለሰት እናርአና እዩ። ሾንግ ምሸት በይንኻ ንገዛ ከምምምላስ ስለ ዝለመደቶ ምንም ኣይመስላን። ኣብ ገዛኣ በፂሓ መብራህቲ ትውልዖ ክትሙኩር ከላ ግን ኣይሰርሕን። ገለ ችግር ከም ዘሎ ድማ ይርዳኣ። ናይ ሞባይላ ፍላሽ ላይት ተብሪሃ ኣብቲ ገዛ እናፈተሸትን ከላ ግን ፈፂማ ዘይተፀበየቶ ነገር ይገጥም። እንታይ ምዃኑ ንክንርኢ ዕድል ኣይንረክብን። ግን ናይ ገዛኣ ማዕፆ ሃንደበት ባዕሉ ቁለፍ እንከሎ ፅቡቅ ከም ዘይኮነ ግልፂ እዩ ነይሩ። ከምዚ ኢሉ ሓደ ዓመት ይሓልፍ እሞ ገፁ ዘይርአ ወዲ ምስ ሓንቲ ጓል ደቂሱ ንረኽቦ። ብዙሕ እንኬት ፀንሐ ኣላርሙ ይፅውዕ እሞ ካብዛ ዓራት ተሲኡ ክዳውንቱ ተኸዲኑ ኮፍ ኢሉ ዝኽፍሊ ንዛ ጓል እናርኣያ ድሕሪ ምፅናሕ ወፂኡ ይኸይድ። ድሕሪ 2 ሰዓት ካሊእ ኣላርም ይፅውዕ እሞ እዛ ኪንሚን ዝተባሃለት ጓል ምንም ንዘይትፈልጦ ምክንያት ርእሳ እናሓማተ ትስእ። እምበኣር እቲ ዘደንግፅ ሓቂ እዚ እዩ ዝመስል። እዚ ቅድሚ 2 ሰዓት ካብ ዓራታ ተሲኡ ዝኸደ ወዲ ፈፂማ ኣይትፈልጦን። ንሳ ቤና ተሓድር እዩ ዝመስላ። ለይቲ ምሳኣና መፀ ዝደቅስ ወዲ ከም ዘሎ እውን ምንም ኣይትፈልጥን። እምበኣር ፊልምና ብሕቶ ክጅምሩ እየ። መልስኹም ኣብ ኮመንት ፃሓፉለይ። ንነዊሕ ግዜ ንስኹም ከይፈለጥኩም ኣብ ውሽጢ ገዛኹም ምሳኹም ዝነብር ሰብ ከም ዝነበረ ትፈልጡ እንታይ ዓይነት ውሳነ መወሰንኩም? እምበኣር ኪንሚን ካብ ደቃሳ ክትስእ እንከላ እዚ ምስጢራዊ ወዲ ናብ ገዛ ብዘይፍለጥ መንገዲ ከኣትን ክወፅን እንከሎ ምንም ኣይትፈልጥን። ግን ንምንታይ ምዃኑ ንዞም ዝሓለፉ ውሱናት መዓልታት ኩሉ ግዜ ካብ ዓራት ክትስእ እንከላ ርእሳ እናሓማያ ትስእ። ግን ኩሉ ነገር ምንም እንከይመሰላ ናብ ስራሓ ትኸደሉ ባስ ንኸየምልጣ ንኽትወፅእ ምጉያይ ትጅምር። ግን ገዛኣ ክትዓጭግም ጠልቅ ክትብል እንከላ እቲ ፓስዋርዳ ገለ ሰብ ዝተጠቐመሉ እዩ ዝመስል ብናይ ኢድ ዓሸራ ረሲዑ ይፀንሓ። ተጠራጢራን ፈሪሓን ፎጣኣ ተጠቒማ ብደንቢ ጌራ ተፅርዮ እሞ ንምጥንቃቕ ዝኣክል ክኾና ኢላ እቲ ፓስዋርዳ ትቕይሮ። ኪንሚን ኣብ ኮርያ ታራ ህይወት እትነብር ህይወታ ንምምሕያሽ እትፅዕር ታራ ነባሪት እያ። ኣብቲ ሃገር ኣለዉ ዝበሃል ባንኪ እያ ትሰርሕ። ካብ ስራሓ ንገዛኣ ትምለሰሉ ጉዕዞ ብጣዕሚ ነዊሕን ካብ ባቡር ናብ ታክሲ ካብ ታክሲ ናብ ባቡር እናተሳፈረትን ስለ ትውዕል ብጣዕሚ እያ ትደክም። ካሊእ ስራሕ ንምስራሕ ግዜ ድማ ኣይትረክብን። ኣፓርትመንታ ካብቲ ከተማን እትሰርሐሉ ቦታን ኣመና ርሑቕ ዝኾነሉ ምክንያት ኣብ ጫፍ እታ ከተማ ገዛ ኽራይ ብጣዕሚ ርካሽ ስለ ዝኾነን ተወሰነ ዋላ ይኹን ቅርሺ ንምቁጣብ ንክሕግዛን ኢላ እያ። ኪንሚን ድሕሪ ነዊሕ መንገዲ ኣብ ኣፓርትመንታ ክትበፅሕ እንከላ እቲ ናይ ድሕንነት ዋርድያ ዝተገደፈላ ፓኬጅ ከም ዘሎ ሂቡ ካብ መንከብ ዝተለኣኸላ ዋላ ይትፍለጥ ተቐቢላ ኣመስጊናቶ ናብ ክፍላ ትኸይድ። ኣፍ ደገ በፂሓ ካብ ኣዲኣ ዝተገደፈላ ደብዳቤ ትረክብ። ለካ ኪንሚን ኣብ ስራሕ ዝወዓለሉ ግዜ ኣዲኣ ናብቲ ገዛ መፅያ ነይራ። ግን ፓስዋርዳ ስለ ዝቐየረቶ ኣዲኣ ክትኣተይ ከኣለትን መልእኽቲ ሓዲጋሃላ ድማ ኸይዳና ናብ ገዛ ተኣቱ እሞ ንኣዲኣ ብተደጋጋሚ ይቅርታ ሓቲታ ድሓን እንተኾይና ተሓታ እሞ ብዙሕ እንከይፀንሐት ንኽትድቅስ ትዳለ። ኩል ነገር ወዲኣ ኣብ ዓራታ ተሰቒላ መብራህቲ ክተጥፍእ እናበለት እንከላ ግን ዝኾነ ሰብ ናብ ውሽጢ ገዛኣ ከኣቲ ከም ዝምኩርሎ ድምፂ ትሰምዕ። እናጎየት እቲ ማዕፆ ትሪኦ እሞ ብሓቂ ከኣቲ ዝምኩር ሰብ እኒአ። ግን ብቲ ቀዳድ ክትርኢ እንከላ ዋላ ሓደ ሰብ የለን። ግን ድማ ምንም ሰብ የለን ኢላ ሱቕ ይበለትን። ኣብ መጨረሻ ርግፀኛ ንምዃን ጥራይ ኢላ ናብ ፖሊስ ትድውል እሞ እቶም ፖላዊስ ይመፁ። ኣብ ኣፍ ደገ ገዛኣ ዝወደቐት ሽጋራ ዋላ ይርከቡ ዳ እምበር ካሊእ ማስረጃ ስለ ዘይነበረ ምንም ክገብሩ ይኽእሉን። እቶም ፖላዊስ ምስ ከዱ ኪንሚን ብጣዕሚ ትፈርሕ። ንዝተወሰኑ ደቃይቕ ነታ ማዕፆ እናጠመተታ ኣብ ዓራታ ኮፍ ኢላ ዋላ ትፅንሕ ዳ እምበር ኣብ ዝቕፅል መዓልቲ ብጣዕሚ ነዊሕ ናይ ስራሕ ሰዓታት ስለ ዝፅበያ ዘሎ ናይ ግድን ክትድቅስን ክትዕርፍን ክትሞክር ነይዋ። ግን ንሳ ካብ እትድቅስ ብዙሕ ደቃይቕ እንከይወሰደ እቲ ዘይፍለጥ ወዲ ብድሕሪታ ይመፅእ እሞ ከምቲ ኩሉ ግዜ ዝገብሮ ናብ ዓራታ ተሰቒሉ ሓቑፉ ይድቅስ። እቲ ለይቲ ከምዚ ይሓልፍ ንሱ ከምቲ ዝተለመደ ቀዲምዋ ተሲኡ ይኸይድ። ኪንሚን ብፅባሒቱ ክትስእ እንከላ ሎማ ሓንቲ እውን ርእሳ ክትኩስ እናበለ እዩ። እዚ ሕማም ርእሲ እዚ ንምንታይ ከም ዝጅምራን ንጎ ዝገደደ ከም ዝኸውንን ፈፂማ ኣይትፈልጥን። እንተኾነ ግን ናብ ስራሓ ንኽትከይድ ቸውኪላ ስለ ዝነበረት ብዛዕባኡ ብዙሕ እንከይተገደሰት ምድላዋታ ንምውዳእ ናብ ሽቓቕ ተኣቲ። ካብ ኣፓርታማ ኣወፅያ እናወረደት እንከላ ነቲ ኪም ዝበሃል ናይ ድሕንነት ዋርድያ ደጊማ ትረኽቦ እሞ ፈጢኖም ሰላም ተዋሂሎም ናብ ሊፍታ ተሰቒላ ትኸይድ። እቲ መዓልቲ ንሱ ኣብ ናይ ምሳሕ ዕረፍታ ኪንሚን ኣብ ገዛኣ ዝገጥመሉ ነገራት ምንም ደስ ስለ ዘይብልዋ ካሊእ ኣፓርታማ ክትካረ እናርአየት ትፀንሕ። ግን ዋግኦም ክትሰምዕ እንከላ ልዕሊ ዓቕማ ስለ ዝነበሩ እቲ ሓሳብ ጠቕሊላ ክትገድፎ ትውስን። ድሕሪ እዚ እታ ህዮጆ ትበሃል ናይ ቀረባት ፎቶያ ዓርካ ክትረኽባ ትኸይድ እሞ እቶም ኣብ ቀረባ መዓልታት ዝገጥመሉ ፍሉያት ነገራት ክትነግራን ክተካፍላን ትጅምር። ንጎ ኸሜላ ርእሳ እናሓማ ከም እትትስእን ኣብቲ ገዛ ዝተፈላለዩ ድምፅታት ከም እትሰምዕን ዝኾነ ሰብ ኩሉ ግዜ ዝጥምታሉ ኮይኑ ከም ዝስማዓን ተረድኣ። ግን ስራሕ ስለ ዝበዝሐን ክኸውን ይኽእል ኢላ እቲ ነገር ኣቃሊላቶ ናብ ስራሓ ትምለስ። ኪንሚን ብጣዕሚ ደኺማን ተሰላቸን ዋላት እምበር ስራሓ ንዝመፅእ ዓሚል ፍሽኽ ክትብልን ብፅቡቕ ፅባይ ክተስተኣናግዶን ስለ ዘገድዳ ገፃ ፍሽኽ ንኽብለ ገዲዳ ኣብ ስራሕ ቦታኣ ትርከብ።
ኣብቲ መዓልቲ ንሱ ግን ሓደ ሲያንጎ ዝተባህለ ታራ ዓሚል ናብ ሓደ ቤተሰቡ ቅርሺ ንምልኣኽ ናብቲ ባንኪ ይመጽእ እሞ ኪንሚን ስራሕ ኣገዲድዋ ፍሽኽ ከም እትብል ዘላን ከይተረድኦ ኣብ መናፈውትያቶ ክትቀርቦ ዝደለየት ይመስሎ ንኽዓስበሉ ምንም ግዜን ከይወሰደ ንኪንሚን ምሳሕ ክጋብዛ ከም ዝደሊ ነግራ እሞ ፈቓደኛ ከይኮነት ክትተርፍ እንከላ ብጣዕሚ ተናዲዱ እቲ ጉዳይ እኮ ንስኺ ክጀመር ክኢሉ ክጻረፋ ይጅምር እቲ ዕግርግር እናወስኸ ክኸይድ እንከሎ ወርድያታት እቲ ባንኪ ጎቲቶም ንኸውፅዎ ይግደዱ ንኪንሚን ብጣዕሚ ነዊሕን መድከምን መዓልቲ እዩ ነይሩ ከምቲ ዝተለመደ ካብ ታክሲ ናብ ባቡር እናነጠረት ድማ ናብ ገዛኣ ትበጽሕ እቲ ምሸት ንሱ ከምቲ ኩሉ ግዜ ማዕጾኣ ብደንቢ ከም ዝተቆለፈ ተረጋግጽ እሞ ድራራ ወዲዓ ትደቅስ ግን እቲ ንሳ ዘይትፈልጦ ለይቲ ለይቲ ዝገጥማሉ ሓደገኛን ንምእማኑ ዘጸግምን ዘፍርሕ ኣጋጣሚ ደጊሙ ክፍጠር ይጅመር ካብ ትሕቲ ዓራታ ሓደ ዘይፍለጥ ወዲ ይወፅእ እሞ ናብ ዓሚቕ ድቃስ ዘእቲ ኬሚካል ዝተኣለኸት ጨርቂ ገይሩ ኣፋነ ፍንጫን ይዕፍና ኣቐዲማ ናብ ዓሚቕ ድቃስ ኣትያ ዝነበረት ኪንሚን እዚ ኩሉ እንትፍጠር ምንም ኣይትፈልጥን እሱ ግን ብደንቢ ከም ዝደቀሰ ድሕሪ ምርግጋጹ ምንም ከይመሰሎ ናብ ሽቓቒኣት እሞ ምስኣ ንምድቃስ እናተዳለየ ስኑ ይቡርሽ ንዓራታት ሰቒሉ ኣብ ጎና ይደቅስ እሞ ከምቲ ዝተለመደ ሓቑፉዋ ይሓደር ከምዘይደቅስ ንኽገብራ እንታይ ዓይነት ኬሚካል ከም ዝጥቀምሎ ማንም ሰብ ይፈልጥን ግን ኣብ ዝቕጽል መዓልቲ ስራሕ ክትከይድ እንከላ ሙሉእ ንሙሉእ ርእሳን ሕማን ደንሲሳን እያ ትውዕል ካብ መዓልቲ ናብ መዓልቲ ኪንሚን እናደኸመትን እናፈሰሰትን ትመጽእ ኣብ መጨረሻ ካልእ ትረፍ ስራሓ ንምስራሕ ኣዝያ ትጽገመሉ ብርኪ ትበጽሕ እዚ ኩሉ ዘናዳ ነገር ግን እቲ ምኽንያት ዘይምፍላጣ እዩ ሓደ ምሸት ግን እቲ ቐልጢፋ ትውድኦ ነበረ ስራሓ ብዙሕ ግዜ ስለ ዝወሰደላ ኣብ ስራሓ ተምሽ እሞ እቲ ኩሉ ግዜ ንገዛኣ ዝወስዳ ዝነበረት ኣውሰ ይምልጣ ኣቐዲማ ደኺማን ተረቢሻን ዝነበረት ኪንሚን ካልኣይ ታክሲ ክትጽበ ኹፍ ትብል ማንም ከይተጸበዮ ግን ሲያንግሆ ኣብኡ ይጸንሕ ሙሉእ መዓልቲ እናተጸበያ ዝነበረ እዩ ዝመስል ምስኡ ንኽትከይድ ድማ የገድዳ ኪንሚን ምስኡ ክትከይድ ከምዘየደሊ ዋላ ብተደጋጋምና ነገረቶ ዕድለኛ ኮይና ግን ማናጀራ ዝኾነ ሊ ኣብ ቀረባ ይጸንሕ እሞ ኣብ ሞንጎ ይኣቲ ንሲያንግ ሆንግ ነብኣ ንኸይቐርብ ነጊሮ ፈራርሑ ይሰዶ እሞ ኣመና መሽዩ ስለ ዝነበረ ብመኪንኡ ገይሩ ንገዛኣ ከብጽሓ ይውስን ኣብ ኣፓርታማኣ ትበጽሕ እሞ ካብ መኪና ኣወሪዳ ናብ ገዛኣ ትኸይድ ግን መብራት ሙሉእ ንሙሉእ ዝተቋረጸ እዩ ዝመስል ኩሉ ነገር ጠፊኡ ገዛኣ እውን ጸልማት ተኸዲኑ ይጸኒሕዋ ድሕሪ ዝተወሰነ ደቓይቕ ግን እቲ ማዕጾ ይኹሕኹሕ እሞ ኪንሚን እናፈርሐት ብትነዃል ክትርኢ እንከላ ማናጀር ሊ ኮይኑ ይጸንሕ ኣብ መኪንኡ ቦርሳ ረሲዓታ ስለ ዝነበረት ንኽምልሰላ ኣይመጺነ ኪንሚን ከምቲ ካልእ ግዜ ሰብ ዘይጸንሕ መሲልዋ ስለ ዝነበረ ተሓጒሳ ናብ ውሽጢ ንኽኣቲ ትዕድሞ እሱ እውን መብራህቲ ንኽዕርየላ ፈቓደኛ ኮይኑ እቲ ችግር ምእላሽ ይጅምር ኣብ መንጎ ግን ዝኾነ ሓሳብ ናብ ርእሳ እናመጸ ክርብሻ ይጅምር ናይ ኣፓርታማይ ቁፅሪ ፈጺመ ነጊሩ ኣይፈልጥን ከመይ ኢሉ ደኣ ክረኽቦ ክኢሉ ኢላ ብስጋት እናሓሰበት ትጸንሕ እሞ እቲ ንሳብ ዘይትፈልጦ መንገዲ ናብ ገዛኣ ዝመላለሱሎ ሰብ ንሱ ኸይኮነ ይተርፍን ኢላ ምጥርጣር ትጅመር ምንም ግዜን ከየጥፍእ ድማ እናብ ጐየት ካብ ገዛኣ ትወጽእ እሞ ንማናጀር ሊ ኣብ ውሽጢ እቲ ገዛ ተዓጽዮ ኣብዚ ነጥቢ እዚ ንነዊሕ ሰዓታት ኣብ ውሽጢ ገዛኣ ዝርብሻ ዝነበረ ሰብ ንሱ ከም ዝኾነ ርግጸኛ እያ ነይራ ብፍጥነት ናብ ፖሊስ ትድውል እሞ ኩሎም ዘጋጠምዋ ነገራት ብምንጋር ኣብ ገዛኣ ከም ዝሓፀየቶ ተረድኦም እቶም ፖላዊስ እውን ችግራ ንኽሪኡ ኢላ ፈቓደኛታት ኮይኖም ብሓደ ንገዛ ይኸዱ ግን ናይቲ ኣፓርታማ ማዕጾ ከፍትዎ እንከለዉ ማንም ዘይተጸበዮ ነገር ይገጢምዎም ማናጀር ሊ ተሓኒቑ ተቐቲሉ ኣፍቲ ኣፍ ደገ ተደጊፉ ይጸንሖም ብዘጋጣሚ ኩሉ ሰብ ይድንግጽ ኣብ መንጎ ድማ ኪንሚን ካብ ግዳይ ናብ ተጠርጣሪት ትቐይር እሞ ናብ ፖሊስ ጣብያ ትውሰድ ሓደ ቾልን ዝተባሃለ መርማሪ ንኪንሚን ንነዋሕቲ ሰዓታት ብዙሓት ሕቶታት እናሓተታ ይጸንሕ ግን ተጠርጣሪት ክገብራ ዝኽእል ዝኾነ ይኹን ማስረጃ ክረክብ ይከኣልን ኣብ ልዕሊ እዚ ቅድሚ ዝተወሰኑ መዓልታት ኣብ ገዛኣ ፍልይ ዝበለ ኣጋጣሚ ከም ዝርአየት ሪፖርት ገይራ ስለ ዝነበረት ነጻ ትስደድ ግን ኪንሚን ዋላ ይትተኣሰር ደኣ እምበር ህይወታ ንኽበላሸው ቀርባ እዩ ምክንያቱ ኪንሚን መዓልታዊ ህይወታ ንምምራሕ ትጥቀመሉ ዝነበረት ሓደ ፍልፍል ቅርሺ ስራሓ እዩ ነይሩ ግን እቲ ባንኪ ገበን ቅትለት ፈጺማ ተባሂላ ትጥርጠር ሰራሕተኛ ኣብ ቢሮኡ ክቖጽር ስለ ዘይደለየ ካብ ስራሓ ትባረር ኪንሚን እዚ ውሳነ እዚ ፈጺማ ኣይተጸበየቶን ግን ውሳነኡ መኽቢራ ካብ ስራሓ ትወጽእ እሞ ንገዛኣ ትምለስ ኣብ ኣፓርታማ ክትበጽሕ እንከላ ነቲ ኬም ዝበሃል ናይ ኣፓርታማኦም ዋርድያ እቲ ናይ ድሕንነት ካሜራ ቪድዮታት ንኽሪእላ ተሓቶ ግን ኣብቲ ህንጻ ናይ ካሜራ ሕጽረት ስለ ዘሎ እቲ ዝከታተላሎ ሰብ ኮነ ንማናጀር ሊ ዝቐተለ ሰብ መን ምዃኑ ክትፈልጡሉ ትኽእል ምንም ፍንጭ ኣይረኸበትን ኪም ብዙሕ ክገብረላ ይኽእልን ግን ምስ ኣነ ኣፓርታማኣ ኣትዩ ኩሉ ነገር ጽቡቕ ከም ዘሎ ንኽተረጋገጽ ይሕግዛ ገዛኣ እናጽረየት እንከላ ግን ኪንሚን ኣብ ገዛኣ ዝኾነ መፍትሕ ትረክብ እሞ ናታ ከም ዘይኮነ ርግጸኛ ትኸውን ናይቲ ናብ ገዛኣ ዝኣቱ ዘሎ ሰብ ክኸውን ይኽእል ኢላ ስለ ዝተጠራጠረት ድማ ኣብቲ ህንጻ ዘለዎ ኣፓርታማታት ሓደ ብሓደ እናዞረት እቲ መፍትሕ ትሞክሮ ኣብ መጨረሻ እቲ መፍትሕ ይሰርሐላ እሞ ላዕለዋይ ደብሪ እቲ ህንጻ ዝነበረት ሓንቲ ኣፓርታማ ይኸፍተላ እቲ ኣፓርታማ ናይታ ኣብዚ መጀመርያ ፊልም ዝረኣናያ ሹንጊ እዩ ሹንጊ ኣብ መጀመርያ ፊልምና እንታይ ከም ዘጋጠማ እንድዕበር ዝተመለሰት ኣይትመስልን
كين اتا ابارتاما انتاي كم تفطر له نمرداق حجزاز خيل نجر انترخبت بزول تسفا نافحرت كل غفالات النازورت نافتشتو تصنح أزغط المعلتي نتعركا يوجو ترخوامو أنا يشونجي أبارتام مزرخوتو كل عينة حواريتا تكافلا وش تتزرزر نايشونجي يتلمده ببانك استخايدة نايكرش زوور ليست تراكب نسان كيف لتأتن كيف قادهلون قال سبب قوني تقامو لزنا رئيس مسل كين مين إذا خاوشونجي كرش السرق لسب اثناو قزايز ماتن أقات أمدما نماناجر لزغطولون سوق خواني خاليو ናይ ግድን ክንረኽቦ ለና ብዝብል ተስፋ ድማ ኣብ ጫፍ ከተማና ዝነበረ ሓደ ንእሽተይ ሱፐርማርኬት ይኸዳ ምክንያቱ እቲ ዘይተፈለጠ ሰብ ናይ ሾንኪ ቅርሺ ኣብዚ ቦታ እዚ ብተደጋጋሚ ከም ዘጥፍኦ ዝነበረ ሪከርድ ረኺበን መንነት ሰብ ኣብዚ ድኳን ዝኽንከሽፎ ኢና ብዝብል ተስፋ ንሰዓታት ኣብኡ እናተፀበዩ ኮፍ ኢላ ድሕሪ ፀኒሒት ድማ እቲ ሰብ ንሱ ይመፅእ እሞ ከፍ ኢሉ ክወፅእ እንከሎ እቲ ኖቲፊኬሽን ናብ ሞባይለኒ ኣቲ ካብቲ ድኳን ክወፅእ እንከሎ ድማ ተጠንቂቐን ናብ ጉያ እናሰዓበ ይፅንሓ ብዙሕ ሰብ ዘይብሉ ሰፈር ይበፅሓ እሞ ብሓደ ኣንጎሎ ክጥምታ እንከለዋ ክልተ መማረፂ ይፀንሕ እቲ ሰብን ከይጠፍአን ቀልጢፈን ንኽረኽቦ ድማ ናብ ክልቲኡ ኣንፈት ክፈላለያ ይውስና በቲ ሓደ ጫፍ ኬንሚን ሓደ መጠራጠሪ ዝመስል ገዛ ትረክብ እቲ ዝበለፀ ዘገረማ ነገር ግን እቲ ኣፍ ደገ ዝነበረ ፓስወርድ በቲ ናይ ገዛ ፓስወርድ ክትከፍቶ ክትምኩር እንከላ ምስርሑ እዩ ተጠንቂቓን ተሓጒሳና ውሽጢ እንታይ ከም ዘሎ ንምርኣይ ናብ ጎየት ተኣትሞ ፈፂማ ክትረኽቦ ዘይሓሰበት ነገር ትረክብ ባሕራ ዝተኣሰረት ጓል ብጣዕሚ ደንጊፃን ፈሪሓን ናብ ፖሊስ ክድውል ትጓየ ግን ምንም ነገርን ከይገበረት ብደገ ዝመፅእ ሰብ ትሰምዕ እሞ ኣብ ትሕቲ ዓራት ትሕባእ ብዙሕን ከይፅንሐ ሓደ ምስጢራዊ ወድና ውሽጢ ኣትሞ እታ ዓራት ተኣሲራ ዘላ ጓል እውን ሾንገየ ምዃና ትፈልጥ እንታይ ምዃኑ ዘይፍለጥ ኬሚካል ይወግኣ እሞ ነብሳ ክንቀጥቀጥን ክትቅዘን ትጅምር ኬንሚን እዚ ኩሉ እናሰምዐት ንባዕላ ንኸይትረክብና ፀለየት ንኽኸይድ ዘይምልማን ካሊእ ምንም ክትገብር ዓቕሚ የብላን እቲ ዓድል ክትረክብ እንከላ ካብ ሓደ ናብ ካሊእ መሕበኢ ቦታ እናቐየረት ካብቲ ገዛ መውፅእ ቦታ ትእልሽ እቲ ወዲ ተመሳሳሊ ሰዓት ንሾንግሄ ብጣዕሚ ዘፍርሕን ዝሰቅቕን ነገር ይገብር ኣብታ ጽቡቕቲ ኣጋጣሚ ካብቲ ገዛ ወፂኣ ትጎይ እሞ እቲ ገበነኛ ስለ ዝረኣያ ግን ደድሕሪኣ ምስ ዓበየ ኣይቋረፅን እቲ ከባቢ ሰብ ዝበሃል ይብሉን ኣብ ሓንቲ ኣጋጣሚ እውን ክትሕበአሉ ትኽእል ዕድል ትረክብ ኣብ መጨረሻ ግን ብዙሕ እናኣለሸ ድሕሪ ምፅናሕ ይረኽባ እሞ ክሕዛ ቀርብ እንትብል ሂዮጆ ዓረብያ ሒዛ መፅኣ ተጥቅዖ ንዝተወሰኑ ደቃይቕ ዋላ እናተባእሰቶ ፅናሕ ደኣ እምበር ዓቕሚ ስለ ዘይነበራ ኣብ መጨረሻ እውን ኣስሒታ ትወድቕ ንኪንሚን ክቐትል ተመሊሱ ክትስእ እንከሎ ኣብ ትኽክለኛ ሰዓት ዕድለኛ ዝነበረት ኪንሚን ፖላዊስ መፂኦም የገላግልዋ ዋላ ፖሊስ ይምፁ ደኣ እምበር እቲ ወደብ ሰዓት ኣሪኦም ስለ ዝነበረ ፈፂሞም ክሕዝዎ ይከኣሉን ኣብቲ ቦታ ከም ዘይነበረ ተሰዊሩ ድማ ይምልጥ ብዙሕን ከይፀንሐ እቲ ጉዳይ ብደንቢ ገይሩ ዝምርምሮ ዝነበረ መርማሪ ቹለን ይመፅእ እሞ ንኽልቲአን ብዛዕባ ዝረአዮን ዝገጠመንን ነገር ብዙሕ ሕቶታት ይሓተን ንሰን እውን ኩሉ ነገር ይምልሳሉ እሞ እቶም ፖላዊስ እቲ ከባቢ ብተደጋጋሚ ክፍትሽዎ ይጅምሩ ግን ብዙሕ ግዜ ንምእላሽን ከይተገደዱ ናይ ሾንግሂ ሬሳ ኣብቲ ከባቢ ተደርቡ ይረኽቦ ኣብ ኢዳ ድማ ናይ ሲያንግሆ ቢዝነስ ካርድ ይርከብ እቶም ፖላዊስ እቲ ገበነኛ ንሱ ኢሎም ርግፀኛታት ስለ ዝነበሩ ናይ ንዛዘይ ቃል ክቕበሉ ኢሎም ናብ ፖሊስ ጣብያ ወስድዎ ኣብ ልዕሊ እዚ እቲ ገበነ ዝተፈፀመሉ ሰዓትን ቦታን ተረኺቡ ከም ዝነበረ ዘርኢ ናይ ሲሲ ካሜራ ቅዳሕ ተረኺቡ እዩ ሲያንግሆ ግን ምስቲ ጉዳይ ምንም ዓይነት ርክብ ከም ዘይብሉ ምክርኻርን ምክታዑን ፈፂሙ የቋረፀን ድሕሪ ዝምርማር ቹለን ናብተን ኣብ ካሊእ ክፍሊ ፅበይኦ ዝነበራ ኪንሚንና ሂዮጆ ይኸይድ እሞ ሲያንግሆ ዋላ ገበነኛ ይምሰል ደኣ እምበር እኹል ማስረጃ ስለ ዘይብልና ገበነኛ ኢልና ክንኣስሮ ይንኽእልን ኢሉ ይንግራ ዝኹሉ ድሕሪ ምግጣም ኪንሚን ዋጋ ክራይ ተፀሚማ ገዛ ክትቅየር ትውስን ኩሉ ንብረታ ናብ መኪና ምስ ተሰቐለ ናይቲ ዝነብሩሉ ገዛ መፍትሒ ክትበልስ ናብ ኪም ትኸይድ ኪም እውን ዘይፅቡቕ ተመኒ ክሰዳ ካሊእ ክገብረላ ይኽእልን ኣብ ዝቕፅል መዓልቲ ሲያንግሆ ሰንኪ ሕፅረት ማስረጃ ካብ ቤት ማእሰርቲ ይፍታሕ እሞ ምንም ግዜን ከይባኸነ ናብ ናይ ኪንሚን ናይ ቀደም ኣፓርታማ ይኸይድ ኣብኡ ንኪም ክረኽቦ እንከሎ ናይቲ ሓድሽ ኣፓርታማኣ ኣድራሻ ይፈልጦት ኮይኑ ብተደጋጋሚ ይሓቶ መጀመርያ ኪም ኣድራሻ ኣኽቦ ስለ ዘይደልየ ከም ዘይፈልጥ የምስል ግን ቤተሰባ ምዃኑን ናይ ግድን ከም ዝደልያን ክነግሮ እንከሎ ኣሚንዎ እቲ ሓድሽ ትነብረሉላ ሰፈርን ገዛን ይነግሮ ኣብ ተመሳሳሊ ሰዓት ኪንሚን ኣብ ሓድሽ ገዛኣ ህይወታ ብዝሐሸ መንገዲ ንምቕፃል እናተዳለየት እያ ኩሉ ነገር ገና ካብ ሳንዱቑ ስለ ዘይወፀ ተበታቲኑን ብጣዕሚ ብዙሕ ስራሕ እናድልዮን እዩ ኩሉ ንብረታ ንናቦቱ ኣቀማሚጣ ምስ ወድአት ግን ለኣኺኡ መን ምዃኑ ዘይፍለጥ ንብረት ብደብዳቤ ይመፃ ናብ ገዛኣ ኣትያ እቲ ባኮ ትኸፍቶ እሞ ኣብ ውሽጢ ሓንቲ ስልኪ ትረክብ ብዙሕ ግዜን ከይፀንሐ ናይ ቴክስት መልእኽቲ ናብዛ ስልኪ ይመፅእ ኣብ ውሽጢ እታ ስልኪ ከዓ ንሳ ደቂሳ ዝተሰኣለቶም ብዙሓት ፎቶታት ትረክብ እንከይዶም ገይድ ሂዮጆ ናብ ስልካ ትድውለላ ክተልዕላ እንከላ ግን ብድሕሪት ብጣዕሚ ዘደንግፅ ነገር ትርኢ ኣብቲ ናታ ኣፓርታማ መን ምዃኑ ዘይፍለጥ ብድሕሪታ ዝተሓበአ ሰብኣይ እኒአ ንዓርካ ብጣዕሚ ትጭነቕ እሞ ኩሉ ማዕፆታት ኣኸፊታ ንሂዮጆ ክተድሕና ናብ ኣፓርታማኣ ናብ ጎየት ትኸይድ
ኣብኡ ክትበፅሕ እንከላ ሽማ እናፀውዐት ንውሽጢ ንኽትኣቲ ዝተኽኣላ ትገብር ግን እቲ ማዕፆ ይኽፈትን ሂዮጆ እውን ኣብ ውሽጢ ኮይና ኣይትምልስን ብዚ መፂኡን ከይተባሃለ ድማ ሲያንግሆ ንኪንሚን ብድሕሪት ይስሕባ እሞ ብተደጋጋሚ ከጥቃዕ ይጅምር ግን ዕድለኛ ኮይና መርማሪ ቹለን መሳርሕቱን ኣብ ቀረባ ይፀንሑ እሞ ኣብ ትሕቲ ቁፅፅር የእትይዎ ኪንሚን ንሂዮጆ ክትሕግዘና ውሽጢ ናብ ጉየት ተኣቱ እሞ ብጣዕሚ ተጎዲኣ ስለ ዝፀንሐታ ሒዛታ ሆስፒታል ትኸይድ ዓርካ ኣብ ከምዚ ዓይነት ኩነታት ክትሪአ እንከላ ብጣዕሚ ትድንግፅ እዚ ኩሉ ኮይናንያ እውን ብሰንኪ ኣያላ ብምሕሳብ ነብሳ ምውቃስ ፈፂማ ኣይቋረፀትን እሳ ንዓርካ ሆስፒታል እናለዓለትን ከላ ግን ዘይፍለጥ ሰብ ደጊሙ ናብቲ ሓድሽ ኣፓርታማ ይኣቲ መን ምዃኑን እንታይ ከም ዝደልየን ምንም ኣይፈልጥን ግን ፅቡቕ ዝሓሰበ ሰብ ከም ዘይኮነ ምንም ኣየጠራጥርን ኣብቲ ዝቕፅል መዓልቲ መርማሪ ቹለን ንኪንሚን ቀልጢፈ ኣብ ሰዓተይ ስለ ዘይተረኸብኩን ሂዮጆ ብሰንኪ ስለ ዝተጎድአትን ይቅርታ ኢሊሓታ ለካ ንሲያንግሆ ንከይተፀበዮ ክሕዞ እየ ብዝብል ተስፋ ንኪንሚን ብርሕቐት እናተኸታተለ ኣይፀኒሑ ግን ነገራት ከም ዝሓሰቦ ስለ ዘይከድሉን ሂዮጆ ስለ ዝተጎድአትን ብተደጋጋሚ ይቅርታ ይሓታ ሂዮጆ ጉድኣታ ብዙሕ ስለ ዘይኮነ እቶም ዶኳትር ብቐሊሉ ይሕክምዋ እሞ ቀልጢፋ ካብ ኮማኣ ትወፅእ ኪንሚን እውን ዓርካ ክትርኢ ትኸይድ ብዙሕን ከይፀንሐ ከመይ ከም ዘለዋ ንኽርእን መርማሪ ቹለን ናብቲ ቦታ ይመፅእ እሞ ቻው ኢልዎን ቅድሚ ምኻዱ ሓንቲ ውህብቶ ንኪንሚን ሓዲግላ ይኸይድ ኩሉ ነገር ክረጋጋዕ ምስ ጀመረ ኪንሚን ናብ ገዛኣ ትምለስ እሞ ኣፓርታማ ክትላዕሎ ትጅምር እታ መርማሪ ቹለን ዝሃባ ውህብቶ ክትከፍታ እንከላ እውን ውሽጣ ዝተሓብአ ካሜራ ዝሓዘት መጫወቲት እትመስል ባምቡላ ኮይና ትፀንሕ ገዛኣ ኣብ ዝኾነ ሰዓት ክትከታተሎ ብምኽኣላ ድማ ካብቲ ካልእ ግዜ ብዝሓሸ መንገዲ ድሕንነት ክስምዐኒ ኢላ ተስፋ ትገብር እቲ ምሸት ንሱ ኣብ ጥቓ ገዛኣ ናብ ዝነበረ ሱፐርማርኬት ኬዳ ዘድልይዋ ነገራት እናገዝአት ትፀንሕ እሞ እንከይሓሰበቶ ንኪም ትረኽቦ ካብቲ ንሱ ዝሰርሐሉ ዝነበረ ናይ ቅድም ገዛኣ እዚ ዱካን ብጣዕሚ ርሒቑ ስለ ዝርከብ ንኪም ኣብ ሱፐርማርኬት ዝኽትሪዑ ፈፂማ ኣይተፅበየትን እቲ ግርምቲ እውን ቀስ ብቐስ ናብ ፍርሒ እናተቐየረ ይመፅእ ምክንያቱ ብዘጠራጥርን ኣዝዩ ዘፍርሕን መንገዲ ቀረባ እዩ ዝሙክር ነይሩ ንኽትሓስበሉ ምንም ግዜን ከይሃበት ድማ ኪንሚን ካብቲ ሱፐርማርኬት ትወፅእ እሞ ኣብ መንጎኦም ዝተወሰነ ርሕቐት ንምግዳፍ ኢላ ብፍጥነት ንገዛኣ ክትከይድ ትሙክር ገዛኣ ክትኣቲ እንከላ መርማሪ ቹለን ይድውለላ እሞ እቲ ማዕፆ ብደንቢ ጌራ ቆሊፋ ኣብ ገዛ ኮፍ ኢላ ንኽትፅበዮን ብዘይካይ ዝኾነ ይኹን ሰብ ማዕፆ ከይትኸፍቲ ንደጋ ድማ ከይትወፂ ኢሉ የጠንቅቓ ምክንያቱ ኣብታ ሰዓት ንሳ ሲያንግሆ ተቐቲሉ ተረኺቡ እዩ እዚ ዜና እዚ ንኪንሚን ብጣዕሚ የደንግፃ እሞ እናተጨናነቐት እታ ዓንቶ ዘቕመጠታ ሕብእቲ ካሜራ ቼክ ትገብራ ኣብቲ ሰዓት እሱ ድማ እያ ዝፈለጠት ንነዋሕቲ ዓመታት ክርብሻ ዝፀንሐ ንሾንጊ ዝቐተላ ንሂዮጂ ድማ ዝጎዳኣ ወዲ ኣብ ትሕቲ ዓራታ ተፀቢዩ ኩሉ ትዛረቡ ዝነበረት እናሰምዐ እዩ እቲ ቪድዮ ከም ዝሪአቶ ምስ ፈለጠ ግን እቲ ካብ ትሕቲ ዓራታ ዝወፅእ ሰብ ኪም እዩ ነይሩ እናውገየ ብምምፃእ ድማ ውንኣያ ስሕታ እሞ ናብ መሬት ትወደቕ ኪንሚን ደጊማ ካብ ደቃሳ ክትነቅሕ እንከላ ኣበይ ከም ዘላ ኣይትፈልጥን ግን ኣብ ዓራታ ደቂሳንያ ብድሕሪት ዝሓዛ ሰብ ድማ ኣሎ ኣብ ተመሳሳሊ ሰዓት መርማሪ ቹለን እቲ ትኽክለኛ ቀታሊ መን ምዃኑ ዝነግር ሓበሬታ ይመፆ እዚ ኩሉ ሰዓት እናጠርጠርዎ ዝፀንሑ ሲያንግሆ ዘይኮነስ እቲ ኪም ዝበሃል ኣብ ናይ ኪንሚን ናይ ቅድም ኣፓርታማ ዋርድያ ኮይኑ ይሰርሕ ዝነበረ ወዲ እዩ ኪንሚን ሙሉእ ንምሉእ ክትስእ እንከላ ኪም ቀሲሉ ናብ ጎና ይቐርብ እሞ ንዓመታት ኣዝዩ የፍቅራ ከም ዝነበረን ካብ ሓሳባ ከውፃእ ስለ ዘይከኣለ እዚ ኩሉ ነገር ይገብር ከም ዝነበረን ነጊሩ ሕዘው ኢዱ ስለ ዘእተዋ ፈፂሙ ከም ዘይሰዳ ግልፂ ይገብሮ እንተደልያ ኣብዚ ምስኡ ሕጉስቲ ኮይና ክትነብር ትኽእል እያ ክተምልጥ ወይ ንዑ ክትጎድኦ ተሞኪራ ግን ሙሉእ ንምሉእ ከም ዝቐትላን ሬስኣ ከም ዘይርከብ ገይሩ ከም ዝጉሕፎን ነጊሩ የፈራርሓ ኪንሚን እዚ ክትሰምዕ እንከላ ብጣዕሚ ትፈርሕ ግን ድማ መሊኣ ተስፋ ኣይቆረፀትን ግን ኪም ቁርብተይ ዝተረጋግዕሉን ትኩረቱ ናብ ዝተሰረቐሉን ሰከንድ ብፍጥነት ተትክዖ እሞ ብኩሉ ዝነበራ ጉልበት ክተምልጥ ትሞክር ኣብቲ ቦታ ብሂወት ንምምላጥ እግራ ናብ ዝመርሓ ሙጉያይ ትጅምር ኣበይ ከም ዘላ ምንም ኣይትፈልጥን ግን ሓደ ነገር ርጉፅ እዩ እንድሕር ዳኣ ኪም ረኺብዋ ብሂወተይ ክትወፅን ኣብ መጨረሻ መውፅእ ክትረክብ ስለ ዘይከኣለት እንተወሓደ መሕበቂ ክትረክብ ከም ዘለዋ ትውስን እሞ ነብሳ ኣረጋጊዓ ክትሕባእ ትፈትን ኣብ ተመሳሳሊ ሰዓት መርማሪ ቹለን ብዝረኽቦ ሓድሽ ሓበሬታ መሰረት ኪም ተሓቢኡ ተባሂሉ ናብ ዝእመነሉ ድራሻ ይኸይድ ሓደ ማንም ሰብ ዘይብሉ ናይ ቀደም ሆቴል ኣብ ውሽጢ እቲ ሆቴል ኪም ንኪንሚን ካብ ሓደ ክፍሊ ናብ ሓደ ክፍሊ ቀስ ኢሉ እናተንቀሳቐሰና ኣለሻ እዩ ኣብ ሓደ ነጥቢ መርማሪ ቹለን ናብቲ ሆቴል ከም ዝመፀ ይፈልጥ እሞ ሃንደበት ምባእስ ይጅምሩ ኪንሚን ናይቲ ባእሲ ድምፂ ብርሕቐት ትሰምዕ እሞ ክሕግዛ ዝመፀ ሰብ ስለ ዝነበረ ተስፋ ትገብር እዚ ኣጋጣሚ እዚ ታሕበያ ስቕ ክትብል ስለ ዘይትኽእል ካብ መሕበኣ ትወፅእ እሞ ክትሕግዞ ትሞክር ግን ንሳብኡ ዝበፅሐሉ ሰከንድ መርማሪ ቹለን ብኪም ተቐቲሉ ይፀንሕ ሕጂ ኪም ኩሉ ትኩረቱ ናብ ኪንሚን ይግምጥል እሞ ሕጂ ተስፋ ቆሪፃ ሱቕ ኢላ ክትውቃዕ ኣይደልየትን ተሪፍዋ ዝነበረ ኩሉ ጉልበት ብምጥቕላል ድማ ሂወታ ንምትራፍ ክትቃለስ ትጅምር ክልቲኦም እናተዋእሱ እንከለዉ ድማ ኣብ መጨረሻ ኣብ ልዕሊኦም ብዝወደቐ ዓብዪ ሳንዱቕ ተፀቒጦም ይተርፉ ክልቲኦም ከም ልጡ ኮነ ክትስኡ ይኽእሉን
ኪም ብናይ ኪም ሚን ተግባር ብጣዕሚ ተናዲዱ ንኽቐትላ ናብ ኣይቐርብ ግን ንመጨረሻ ግዜ ነብሳ ንምክልኻል እናሞከረት ማንም ሰብ ብዘይተፀብዮ መንገዲ ንኪም ትቕትሎ ከምዚ ኢሉ እቲ ነዊሕ ዓመት ዝፀንሐ መቸገሪ ድራማ ይውዳእ ኪም ወላ እትቕተሎ ዳ እምበር ካብ ሎሚ እንዳሓር ትሕቲ ዓራታ ከይፈተሸት ክድቅስ ኣይትኽእልን ምክንያቱ ትፍርሕን ድንጋፅን ንዘለኣለም ምስኣ ይኽነብር ናይዚ ፊልም መጨረሻ ከም ዝኸውን ተፀቢኹም ተነርኩም ኣብ ኮመንት ጻሓፉለይ ብወገነይ ኣዝየ ስለ ዝፈተኽዎ ካብ 10 9 ወይ ክሓልፍ እየ ንስኹም ከ ካብ 10 ክንደይ ከም እትህቦ ኣብ ኮመንት ጻሓፉለይ ሓሳብ ርኢትኩም ምክፋል ቻናልና ሰብስክራይብ ቪድዮታትና ድማ ላይክ እና ሼር ብምግባር ናይ ኩሉ ግዜ ድጋፍኩም ኣይፈለየና ብኻልኦት ፊልምታት ደጊምና ክሳብ ንራኸብ ሰናይ ፅንሒት